ሰላም ሰላም ሰላም፣ ከመይ ቀኒኹም ኩልኹም ተኸታተልቲ ዳዕሮ ሓሙሽተ ሜድያ? ሳይሞን እየ ምሳኹም ዘለኹ። ሎማዓንቲ ከኣ ሓንቲ ኣገዳሲት ዝበልኩዋ መደብ ሒዘ እየ መጺኤኩም ዘለኹ። ሎማዓንቲ ኣብ መንጎ ክልተ ማኪና ከመይ ጌርና ፓርኬሪንግ ንገብር ኢና ክንርኢ። ሕጂ እዚኣ ኣብ ናይ ፈተና ግዜ ማለት እዩ። ፊክ ፓርኬሪንግ ግበረልና ገለ ይብሉኻ እዮም፣ ኣብ መንጎ ክልተ ማኪና ማለት እዩ። ሕጂ እዚ ከኣኒ ኣብ ከመይ እዮም ዝፍትኑኻ? ኣብ ከምዚ ጸቢብ ጽርግያ ሓንቲ ማኪና ጥራይ ዝሕልፍ፣ ብየማናይ ወገን ግን ፓርኬሪንግ ዝኾና ዝተዓሸጋ መካይን ዘለውኦ ማለት እዩ። ኣብኡ ዝኾነ ብኮ ቦታ እንተሪኦም ዝዓሽጋ ይብሉኻ ማለት እዩ። ሕጂ ብድሕረኻ ዝመጻ መካይን ገለ ብዙሓት ኣለዋ ማለት እዩ። እዚ ከመይ ስትረስ ትኸውን ንስኻ፣ ትርበሽ ዶ ገለ ትህወኽ፣ ንኽመዝኑ እዮም ከምኡ ዝብሉኻ ማለት እዩ። እቲ ቀንዲ ነገር ኣብዚ ክተስተውዕለሉ ዘለካ፣ ነተን ብድሕረኻ ዘለዋ እዝኒ ክትህበን የብልካን ማለት እዩ። ውራይ ፓርኬሪንግ ጥራይ ክትገብር ኣለካ ንስኻ። ንዕአን ብሊንኬሽ ጥራይ ክትገብረለን ኣለካ። ኖርማል ፓርኬሪንግ ትገብር ከም ዘለኻ እዚ ፍራቻ ንየማን ፍራቻ ትገብር። ሽዑ እንዳረኣኻ ከመይ ኣሎ መስትያት የማን ጸጋም ገለ እንዳረኣኻ ብድሕሪት ቦታ ከመይ ኣሎ ኩሉ ከባቢኻ እንዳተቋጻጸርካ ቀስ ኢልካ ተረጋጊእኻ ግዜ ወሲድካ በቶም ድሕርኻ ዘለዉ ከይተረበሽካ ኣብታ ቦትኡ ከመይ ጌርካ ትእትወሉ፣ ከመይ ጌርካ ተረጋጊእኻ ፓርኬሪንግ ትገብራ እታ ቀንዲ ነገር ማለት እዩ። መብዛሕትኡ ሰብ ግን ነዚኣ ይርበሸላ እዩ። ተረጋጊእኻ ቀስ ኢልካ በቲ ዝተምሃርካዮ ሲስተም ነታ ማኪና ምዕሻግ ቅልል ዝበለ እዩ። ግን ኣብ ጸቢብ ቦታ ብድሕርኻ ደው ኢለን እንተ ርኢኻየን ንስኻ ከምዚ ከቲረየን ኣለኹ ኢልካ ስለ ትርበሽ፣ ንሶም ከኣ ንዓኻ ነታ ከመይ ስትረስ ትኸውን፣ ትርበሽ ዶ ኣይትርበሽን ንኽርእዩ እዮም ኣብኣ ዘምጹኻ ዘለዉ ማለት እዩ። እቲ ናይ ፓርኬሪንግ ከኣኒ ኦረዲ ተለማሚድካዮ ስለ ትጸንሕ ከቢድ ኣይኮነን ንዓኻ። ግን ምስቲ ትርበሾ ስትረስ ገለ ምስ ገበርካ ሽዑ ናብ ዘይጥወ ትጥወ ማለት እዩ። ትህወኽ፣ ንእሽቶ ጌጋ ግብር ምስ ኣበልካ ነታ ጌጋ ክትዕርያ ሽዑ ኣይትከኣልን እያ ማለት እዩ። ሽዑ ናብ ካልእ ቦታ ተረቢሽካ ናብ ገለ ምስ ኣተኻ በቃ ንዓና ይውጻእ ይብሉኻ ማለት እዩ። ሕጂ እዚ ከም ዝተጋገኻ፣ ከም ዝተረበሽካ ስለ ዝፈለጡ ነጥቢ ሒዞምልካ ኣለዉ ማለት እዩ። እዚ ከሎ ጋና ምጥንቃቕ ኣገዳሲ እዩ ማለት እዩ። ኩሉ ግዜ ክትጥንቀቕ ኣለካ። ከሎ ጋና ተረጋጊእኻ ፓርኬሪንግ ክትገብር ኣለካ ኣብ ከምዚኣ ማለት እዩ። ሕጂ ናብኣ ክብለኩም፣ ሰናይ ምክትታል። Let us go። ሕጂ ኣብዛ ቅድመይ ኣላ ኣብ ባዶ ቦታ ኣብ መንጎ ክልተ ማካይን ኣብኣ ከእትወልኩም እየ ማለት እዩ። እታ ቀንዲ ነገር ኣብዚኣ ክንፈልጣ ዘለና ግን ኣብ ከምዚ ፓርኬሪንግ ክንገብር ከለና ብድሕረና ዝመጻ ስለ ዘለዋ ንዕአን ክንዓጽወን ኣለና ማለት እዩ። ጥራይ ፍራቻ ጌርና ከነጠንቅቖም ኣለና። ይዋልኹም እዛ ባዶ ቦታ ኣብዛ ቅድመይ ዘላ። ሕጂ እዚኣ ክእትዋ እየ፣ ፓርኬሪንግ ክገብራ እየ፣ ከርእየኩም እየ ኩሉ ማለት እዩ። ቀዲመ ማዕረ እታ ኣብዛ ቅድሚት ዘላ ማኪና፣ ማዕኮር ናይ ማኪናይ ማዕራ ምስኣ ከም ዝኸውን ገብር እየ። ብድሕሪኡ ስቴርሶ ሙሉእ ጠውየኒ ነው ናይ ድሕሪት ባካ ክገብር እየ ማለት እዩ። ከርእየኩም እየ ሕጂ ኩላ። ሕጂ ኣብኣ ተጸጊዐ ብዛ ማዕረኣ ንድሕሪት ባካ ክገብር እየ ማለት እዩ። ማዕረኣ ደው ክብል። ኦኬ፣ ሕጂ ማዕረኣ ኮይነ ኣለኹ። እዚኣ ፍራቻ ገይረ ብድሕረይ ዝመጸ ብዘየገድስ። ከምዚኣ ገይረ የእትዋ ማለት እዩ። ሪዋ ኣለኹ። ከምዚኣ ገይረ ምስ እተኽዋ ሽዑ ቸክ ይገብራ ማለት እዩ። ይሪኣ ከመይ ኣሎ ቦታ ንድሕሪት ድዩ ዘሎ ንቕድሚት። ያ፣ ሕጂ በዚ ናይ ድሕሪት ቁሩብ ቦታ ስለ ዘለኒ ንድሕሪት ቁሩብ ከብላ እየ። እምበር ጽቡቕ እያ ዘላ፣ ዋላ ሓንቲ ጸገም የብላ። በቃ ሕጂ ጽቡቕ ኣላ ማለት እዩ። ኣብ ገሊኡ ግን ጻዕዳ ላይን ስለ ዘሎ ከምዚ በቲ ጻዕዳ ላይን ብኡ ተመሪሕና ልክዕ ኣብ ውሽጢ ክንእትዋ ንኽእል ኢና ማለት እዩ። እዚኣ ብጣዕሚ ኣገዳሲት እያ። ሕጂ እዚኣ ከማን ቁሩብ እዛ ጽርግያ ግፍሕ ኢላ እያ እምበር ንሶም ኣብ ጸቢብ ጽርግያ እዮም ዘምጹኻ። ሕጂ ኩሉ ግዜ ክንገብራ ዘለና ከምዚኣ እያ ማለት እዩ። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ መደበይ ነዚ ዝረኣኹሞ ይመስል። ብዘቕረብኩልኩም መደብ ዓጊብኩም ክትኮኑ ተስፋ ይገብር። ኣብ ቀጻሊ ካብዚ ብዝበለጸ ካልእ ኣገዳሲ ዝበልክዎ መደብ ሒዘ ክመጻኩም እየ። ክሳብ ሽዑ ሰላም ጽንሑ። ቻው።